ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም። ግብጽ ነቲ ካብቶም መደነቕቲ ነገራት ጥንታዊ ዓለም ዝኾነ ኣብ ከባቢ ገዛ ዝርከብ ዓብዪ ፒራሚድ ወፍ ከም ጽቡቕ ባህላዊ ቦታ ኣብ ዘመናዊ መዋዕል ጌራ ብወግዒ ትኸፍተላ። እቲ ኣብ ዓለም ዝዓበየ ቤተ መዘክር ጥንታዊ ተባሂሉ ዝጽዋዕ ዓብዪ ቤተ መዘክር ግብጺ ን7,000 ዓመታት ዘቑፀረ ታሪክ እቲ ሃገር ከምኡውን ኣብ ቅድመ ንግስነት ክሳብ መዋዕል ግሪክን ሮማን ዝሽፍን ኣስታት 100,000 ቅርስታት ዝሓዘ እዩ። ግብፃውያን ተመራመርቲ ምዃም እቲ ቤተ መዘክር እቲ ኣብ ቤተ መዘክር ብሪጣንያ ዘለዎ ውሩይ እምኒ ሮታ ሓዊስካ ኣብ ካልኦት ሃገራት ዝርከብ ጥንታዊ ቅርስታት ግብፃውያን ንኽምለስ ዘለዎም ጠለብ ከም ዘድልሎ ድማ ይምጉቱ። ዓብዪ ቤተ መዘክር ግብፂ ወይ ከዓ GAM ሰሓቡ ዝገብሮ ሙሉእ ትሕዝቶ እቲ ዘይተተንከፈ መቃብር ንጉስ ቱታንካሃምን ንፈለማ እዋን ሙሉእ ብምሉእ ንምርኢት ብምቕራቡ እዩ። ክቡር ፕሬዝደንት ኢሳያስ ኣፈወርቂ መኽፈቲ ቤተ መዘክር ግብፂ ተሳተፈ ኮይኑ ብዕድመ ፕሬዝደንት ዓብደልፈታሕ አልሲሲ ግብፂ ናይ 5 መዓልታት ናይ ስራሕ ምብፃሕ ዘካይድ ዘሎ ክቡር ፕሬዝደንት ኢሳያስ ኣፈወርቂ ኣብቲ ትማል ምሸት ዝተኻየደ መኽፈቲ ስነ ስርዓት ዓብዪ ቤተ መዘክር ግብፂ ድማ ተሳቲፉ። ኣብ ዓዲ እንግሊዝ ኣብ ልዕሊ ባቡር ናብ ከምብሪጅ ሰር ዝኸዱ ዝነበሩ ሰባት ብዝተፈጸመ ናይ ካራ መጥቃዕቲ ሓያሎ ሰባት ከም ዝተጎድኡ ተገሊጹ። ከምብሪጅ ሰር ካብ ለንደን ንሸነኽ ሰሜን 80 ኪሎ ሜትር ርሕቓ ትርከብ ከተማ እያ። በቲ ዝወረዶም ናይ ካራ መጥቃዕቲ 10 ሰባት ናብ ሆስፒታል ክኣትዉ ከለዉ ማህረምቲ ናይቶም 9 ሰባት ግን ከቢድን ንህይወቶም መስጋእ ምዃኑ ድማ ተገሊጹ። እቲ መጥቃዕቲ ብኣቆጻጽራ ናይቲ ከባቢ ማሊ ምሸት ሰዓት 6:25 እዩ ተፈጺሙ። እታ ባቡር ኣብ ሂንግልቶን ደው ምስ በለት ክልተ ጥርጡራት ሰባት ፖሊስ ኣብ ትሕቲ ቀይዲ ኣትዮም። ቀዳማይ ሚኒስተር ሰር ኬር ስታርመር በቲ ዝወረደ መጥቃዕቲ ዝተሰምዖ መሪር ሓዘን ብምግላጽ ኣዝዩ ዘሻቕል ክብል ድማ ገሊጽዎ። ብሰንኪ እቲ ዘጋጠመ ናይ ካራ መጥቃዕቲ ዳርጋ መላእ ዓዲ እንግሊዝ ጉዕዞ ባቡራት ከም ዝተሰናኸለ ድማ ክፍለጥ ተኻኢሉ። ሓደ ተባቡር ዝነበረ ሬች ሳምፕረስ ዝተባህለ ተሳፋራይ ሓደ ተሳፋራይ ካራ ሒዞም ኣለዉ ህዶም ኢሉ ምስ ተዛረበ ናብ ቅድሚት ብጎንታት ተባቡር ገጾም ጎይ ከም ጀመረ ድማ CNN ሓቢሩ። ረየን ዕሩኽቶ ውሽጢ ተባቡር ሓደ ሰብ ብኻራ ተሃሪሙ ዝርሕጥ ኢሉ ክወድቕ ድማ ከም ዝረአዩ ገሊጾም። እተባቡር ኣብ ሄንግተን ደው ምስ በለት ብዙሓት ፖሊስ ወሃብቲ ቀዳማይ ረድኤት እንቶም ዝተሃረሙ ኣብ ምልዓልን ካብ ተባቡር ብቁልጡፎም ምውፃእን ክጓዩ ከም ዝተረኣዩ ድማ ተገሊጹ። ማክፋራን ዝተባህለ ሰራሕተኛ ገላርያት ዓዲ እንግሊዝ እውን ብዙሓት ዝተሃረሙ ሰባት ካብ ተባቡር ክወርዱ ድማ ከም ዝረአየ ገሊጹ። ብፍላይ ሓደ ጻዕዳ ማልያ ገይሩ ዝነበረ ኩሉ ኣካላቱ ብደም ተሸፊኑ ከም ዝነበረ ድማ ገሊጹ። እቶም ካብ ተባቡር ብሰላም ዝወረዱ ተሳፋሮ ከባቢ ሰዓት 11 ምስ ኮነ ብኣውቶቡስ ገይሮም ናብ ለንደን ከም ዘምርሑ ድማ ማዕኸናት ዜና ሓቢረን። ክሳዕ ሕጂ ብሰንኪ እቲ መጥቃዕቲ ዝሰዓበ ሞት ከም ዘየለ ፖሊስ ክሕብር እንከሎ ነቲ ፍጻሜ ክምርምሩ ሓይልታት ጸረ ግብረ ሽበራ ተዋፊሮም ምህላዎም ድማ ተሓቢሩ። ሓደ ካልእ ኣብቲ ባቡር ዝነበረ ናይ ዓይኒ ምስክር እውን ኣብ ተባቡር ፍጹም ሕንፍሽፍሽ ከም ዝተፈጠረን እቶም ዝተሃረሙ ብዓውታ ሓገዝ ይሓትሙ እምባሮም ድማ ገሊጹ። እዚ ኦንላይን ፖስተር ዝተባህለ ምስክር መጀመርታ ህደሙ ብኻራ ሰብ ይሃርሞ ኣለዉ ዝብል ድምፂ ምስ ሰምዐ መጀመርታ ምስ መዓልቲ ሃለዋ ነተሓሒዞም ንዋዛ ኢሎም ተዛረቡ እዩ መሲልኒ ነይሩ ክብል ይገልጽ። ድሕሪ እዚ ኦንላይን ሰብ እናተዳፈአ ክሃድም ምስ ረአየ ንሱ እውን ክሃድም ከም ዝጀመረን መዓዝን ብኸመይን ከም ዝተጸይቆ ዘይተረድኦ ንእዳው ብደም ከም ዝተጸያየቐ ይገልጽ። ምስ ኣብ ሓደ ዓብዪ ሰብኣይ ሓደ ካራ ዝሓዘ ሰብ ንሓንቲ ንእሽተይ ቆልዓ ብኻራ ክወግዓ ምስ ፈተነ ተኸላኺሉላ ንሱ ግን ኣብ ክሳድን ኣብ ርእሱን ከም ዝተሃረመ ድማ ገሊጹ። ኣብ ዓዲ እንግሊዝ ካብ 2011 ክሳብ ዝሕዚ እዋን ብኻራ ዝፍጸም ገበናት ካብ ዓመት ናብ ዓመት እናወሰኸ ይመጽእ ከም ዘሎ ፀብጻባት መንግስቲ ይሕብሩ። ነቲ ብምዕዛብ ሰር ኬር ስታርመር ብተደጋጋሚ ዝረአ ዘሎ ናይ ካራ መጥቃዕታት ሃገራዊ ቁልውላው ኢሉ ገሊጽዎ። ኣብ ዝሓለፈ ዓመት ጥራሕ 60,000 ካራታት ኣብ ኢድ ሰብ እንከሎ ብፖሊስ ከም ዝተተሓዘ ድማ ፀብጻባት ይሕብሩ። ኣብ ዓዲ እንግሊዝ ኣብ ህዝባዊ ቦታታት ካራ ሒዝካ ምንቅስቓስ ክሳብ 4 ዓመት ክእስር ዝኽእል ገበን እዩ። ቅድሚ 2 ወርሒ ናብ ማንቸስተር ተፈጸመ ናይ ካራ መጥቃዕቲ 2 ሰባት ከም ዝሞቱ ይዝከር። መንግስቲ ኬንያ ምዕራባዊ ክፋል እቲ ሃገር ዝወረደ ከቢድ ብርቱዕ ዝናብ ስዒቡ ዘጋጠመ ምህማም መሬት 21 ሰባት ከም ዝቐተለ ረጋጊጹ። ሚኒስተር ጉዳያት ውሽጢ ዓዲ ኦፕቹን በዓርቡ ምሸት ኣብ ምርካዊ ድሕሪ ዘጋጠመ ምህማም መሬት እቶም ሬሳታት ናብ ጥቕኦም ዝርከብ ምዕርፎ ነፈርቲ ከም ተወሰዱ ድማ ገሊጹ። ልዕሊ 30 ሰባት ብስድራ ቤቶም ዳህዮም ከም ዝጠፍአ ዝሓበረ ኮይኑ ዛጊድ ኩነታቶም ከም ዘይተፈለጠ ድማ ኣስፊሩ። ካልኦት 25 ከቢድ መጉዛት ዝበፅሖም ሰባት ድማ ተወሳኺ ሕክምናዊ ረድኤት ንምርካብ ብሄሊኮፕተር ከም ተወሰዱ ገሊጹ። ዳዕርታት ህይወት መድሓን ንምውሃድ ዝሕግዝ ዘሎ ቀይሕ መስቀል ኬንያ ሰንኪ ጭቃን ብርቱዕ ውሕጅን ክሳብ ሕጂ እቶም ብበዝሒ ዝተሃሰዩ ከባቢታት ብመንገዲ ክውፅሑ ከም ዘይከኣሉ ድማ ገሊጹ። መንግስቲ ኬንያ ትማሊ ቀዳም ምሸት ነቲ ስርሒት ምድላይን ምድሓን ደው ኣቢልዎም እኳ ተነበረ ሎሚ ሰንበት ግን ዳግማይ ክጅምር ምዃኑ ገሊጹ። ነቶም ጉዳያት ዝያዳ ምግብን ካልኦት ኣድላዪ ነገራትን ንምቕራብ ምድላው ይካየደሎ ዝበለ መርኮሞን ወታደራውያን ናይ ፖሊስን ነፈርቲ እዚ ንምጉዕዓዝ ድልውነት ኣለዋ ክብል ገሊጹ። ኬንያ ኣብ ካልኣይ ወቅቲ ዝናብ ትርከብ ዘላ ሃገር ኮይና መብዛሕትኡ ግዜ ምስቲ ናይ መጀመርታ ዓመት ዝነበረ ዝኸበደን ዝነውሐን እዋን ክጻረር እንከሎ ንገለ ሰሙናት ዝጸንሐን ቅልል ዝበለ እኳ እንተኾነ ሰፊሕ ሓደጋታት የብፅሕ ከም ዘሎ ድማ ይግለጽ። መንግስቲ ኣብ ጥቓ
ምጥቃዞም ሩዋታት ከምኡውን ኣብቲ በዓሩ ምህማም መሬት ዘጋጠመ ከባብታት ዝነብሩ ሰባት ናብ ውሕት ቦታ ክጉዕዙ ድማ ተሓሳሲቡ እዚ ከምዚ ኢሉ ከለው ጥቃ ደቡብ ኬንያ ትርከብ ግዛት ኡጋንዳ ኣብ ዝሓለፈ ረቡዕ ሒዞም ብርክት ዝበሉ ሰባት በተመሳሳሊ ሓደጋ ሂወቶም ድማ ሲኢኖም ትማሊ ቀዳም ቀይሕ መስቀል ኡጋንዳ ኣብ ምርኣዊ ክፋልቲ ሃገር ትርከብ ቁሸት ምህማም መሬት ከም ዘጋጠመን ሓደ ገዛ ሙሉእ ብሙሉእ ከም ዝተወሰደን ኣብ ውሽጢ ዝነበረ 4 ኣባላት ሓንቲ ስድራ ከም ዝሞቱ ድማ ገሊጹ ኣብ ፓሪስ ካብ ቤተ መዘክር ሉቨር $102 ሚልዮን ዝግመት ወርቅን ዕንቁን ዝተሸፈነ ሓድግታት ሰሪቆም ዝብል ክልተ ተወሰኽቲ ሰባት ከም ዝኸሰሱ ተኽበርቲ ሕጊ ገሊፆም ጓል 38 ዓመት ሰበይቲ ስርቂ ንምፍጻም ውዲት ብምፍሓስ ወዲ 37 ዓመት ድማ ስርቂ ንምፍጻም ውዲት ብምፍጻምን ገበናዊ ዕንወት ድማ ተኸሲሶም ክልቲኦም ነቲ ዝቐረበሎም ክሲ ገበን ከም ዘይወዓልዎ ድማ ገሊፆም ኣለው ቅድሚ ሕዘብ ቀይዲ ዝኣተዉ ክልተ ሰባት ስርቂ ንምፍጻም ውዲት ብምፍሓስ ተኸሲሶም ኣብቲ ገበን ኢድ ከም ዘለዎም ዳርጋ ምእማኖም ሰመዝ ድማ ገሊፆም ነይሮም እቲ ቤተ መዘክር ኣብ ዓለምና ዝበዝሐ በዝሒ በጻሕቲ ዝረአይዎ ቤተ መዘክር ኮይኑ እቲ $102 ሚልዮን ዝግመት ስልማት ስርቂ 19 ጥቅምቲ 2025 ተፈጺሙ ኮታ ባርዕ መጋጫ ጉድኣት ተውሪዱ ብ28 ጥቅምቲ ከባቢ ሊባንያይ እዘዋ ሃይኮታ ዝተኸሰተ ጠንቁ ዘይተፈለጠ ሓደጋ ባርዕ ሓዊ 100 ሄክታር መጋጫ ጉድኣት ከም ዝወረደ ድማ ተሓቢሩ እቲ ሰዓታት ድሕሪ ቀትሪ ዘጋጠመ ንልዕሊ 5 ሰዓታት ዝቐጸለ ሓደጋ ባርዕ ንምቁጽጻር ክልተ መኻይን መጥፋእቲ ሓዊ ዝተሰነዩ ኣባላት ሓይልታት ምክልኻል ተምሃሮ መሓዳሪት ቤት ትምህርቲ መጎራይ ከምኡውን ነበርቲ ሓውሲ ከተማታት ሃይኮታን ጎኘን ልዕለ ብርክቶ ከም ዝገበሩ ኣብ መሓዳሪ ሓውሲ ሃይኮታ ኣቶ ፍስሐ የብርሃ ገሊጹ ኣብቲ ከባቢ ብሰንኪ ሸለልትነት ጓሶት ኣትከኽቲ ሽጋራን በርበርቲ ማዓርን መራሕቲ ዓበይቲ ናይ ጽዕነት መኻይንን ሓደጋታት ባርዕ ኣብ ሰዓርን መግሃጫን ብተደጋጋሚ ጉድኣት ክወርድ ምጽሑ ብምጥቃስ ዝምልከቶም ኣካል ዕቱብ ምክትታል ብምክያድ ድጉምቲ ክውሰደሎም ድማ ተሓሳሲቡ ኢማራት ኣብ ዞባ ቀርኒ ኣፍሪቃ ትገብሮ ዘላ ኣርሜንያዊ ገበናት ሕጂ እውን ቀፂላትሉ ትርከበላ ወታደራዊ መኮንናት ኢማራት TH-95 ዝዓይነተን ድሮናት ኢማራት ካብ ሰነት ሒዘን ክስካብ ዝሕጂ እዋን ኣብ ከባብታት ትግራይን ወሰናት ኤርትራን ሱዳንን ልዕሊ 300 ዙር ወታደራዊ ዳህሳስ ኣካይደን ተባሂሉ እቲ ካብ ዝተፈላለዩ ፍልፍላት ዝተረኸበ ሓበሬታ ከም ዘመላኽቶ ኣብ ዝሓለፈ ዓርቢ ጀሚረን ደቡብ ሱዳን ጥሒሰን ኣብ ልዕሊ ኣርሚ 70 እናተባህለ ዝፅዋዕ ኣብ ሱዳን ዝርከቡ ዕጡቃት ተጋሩ ወታደራዊ ዳህሳስ የካይዳ ከም ዘለዋ ድማ ይሕበር ኣሎ እዚ ብቐጥታ ብወታደራውያን መኮንናት ኢማራት ይምራሕ ከም ዘሎ ዝንገረሉ ዳህሳሳት ድሮናት ማእኸሉ መቐለን ተንቤንን ገይሩ ሽረን ጸለምትን ዘካለለ ከም ዝኾነ ድማ ተገሊጹ ኣሎ ኣብ ዝሓለፈ ወርሒ ጀሚረን ወልቃይትን ሕሞራን እስካብ መዋስቲ ሱዳንን ኤርትራን ዝበጽሕ ዳህሳስ ከካይዳ ድማ ጸኒሐን ኣለዋ እቲ ወዲ በሻሻ ዝሓለፈ ሰሙነ ፓርላማ ሃገሩ ቀሪቡ መብርህ ኣብ ዝሃበሉ እዋን ድሮናት ኣብ ትግራይ ብምውፋር ሓፈሻዊ ዳህሳስ ከም ዘካየዳ ገሊጹ ነይሩ እቲ ውዕሊ ካብ ዝፍረመሉ እዋን ጀሚሩ ጻዕቕ ድሮናት ወታደራውያን ነፈርትን ብተደጋጋሚ ኣብ ሰማያት ትግራይ ብፍላይ ከዓ ኣብ ከተማ መቐለ ክረኣያ ከም ጸንሐ ድማ ይፍለጥ ካብዚ ብተወሳኺ ካብ ረዊዕ ጀሚሩ ኢማራት ዘዋፈረተን CS-95 ዝዓይነተን ስርሒት ቻይና ዝኾና ድሮናት እየን ኣብ ክልል ኣምሓራ ደብዳብ ዘካይዳ ዘለዋ እተን ዲኤም ዝተዓጠቓ ድሮናት ሙሉእ ብሙሉእ ብወታደራት መኮንናት ኢማራት ዝዋፈራ ኮይነን እስካብዚ ግዜ ዘብልዕሊ ክልላት ኣምሓራን ኦሮምያን ደብዳባት ዝፍጽማ ዘለዋ ኮይነን ብኢትዮጵያውያን ዝዋፈራ ስርሒት ትርኩ ዝኾና ባይሬክታር ቲቪቱ እየን ኢማራት ኣብ ቀይሕ ባሕርን ቀርኒ ኣፍሪቃን ቀጥታ ኢዳ ብምእታው ካብ ሰመራን ጎንደር 3 ዊንግሎን 4 ሮይን ቢን CS-95 ድሮናት ሙሉእ ተተኮስ ተዓጢቐን ብኢማራት ሙሉእ ሓይሊ ሰብ ተዓጢቐን ይርከባ ኣለዋ እስካብ 28 ጥቅምቲ እውን ቁፅሪ ዘን ድሮናት ናብ 9 ክብ ከብሎ ከም ዝኽኣለ ዝግለጽ ዘሎ ኮይኑ ናብ 9 ክብ ከም ዘበለ ድማ ይግለጽ ኣሎ ኢትዮጵያ ልዕሊ 30 ሚልዮን ተጸባይ ረድኤት ኮይኑለው ዘለውሉ እዋን ዘይተኣደነ ጽዋሮም ምዕዳግ ተጸሚዱ ዝርከብ ዘሎ ስርዓት ብልጽግና ዝተፈላለዩ ጽዋራት ምሽማት ድማ ይርከብ ኣብ ውሽጢ ኢትዮጵያ ዝወፁ ጸብጻባት ከም ዘመላኽትዎ ስርሒት ሕቡራት ኤምሬት ዓረብ ዝኾና ሮች ኤስ ዝዓይነተን ድሮናት ኣብ ዝሓለፉ 2 ዓመታት ናብ ቢሾፍቲ ከም ዝኣተዋ ዝፍለጥ ኮይኑ እዚአን ድማ ተን ካብ ቱርክ ሸመተን ፓርክ ዝዓይነት ነፈር ትውግእ እተን 4 ጥቕሚ ወፃኢ ኮይነን ከም ዘለዋ ድማ ይግለጽ ኣሎ እቲ ምኽንያት መበላሸዊአን ድማ ኣብ ነብሲ ወከፍ 6 ወርሒ ካብ ዝግበረለን ቴክኒካዊ ጽገናን ሕደስን ቀሊል ዘይበሃል ወፃእታት ከም ዘውፃእ እዩ ዝግለጽ ኣብቲ ዝሓለፈ ኩናት ትግራይ ካብ ዝውድአሉ ንድሓር ብዘጋጠመ ቅልውላው ነቶም ዘይተኣደነ ገንዘብ ሂቡ ቆፂርዎም ፀንሐ ክኢላታት ክኸፍሎም ብዘይምኽኣሉ ናብ ሃገሮም ድሕሪ ምምላሶም እዮም እተን ክትትል ዝግበረለን ዝነበራ ድሮናት እተን 4 ካብ ጥቕሚ ወፃኢ ከም ዝኾና እዩ ዝግለጽ ዘሎ ስርዓት ብልጽግና ዝገብሮ ዘሎ ምድላው ንኩናት ኣብ ዝሕጂ እዋን እውን ኣብ ክልላት ዓፋር ድፋዕ እናኳዓተ ይርከብ ኣብ ምዕራብ ሱዳን ዝፍጸም ዘሎ ግፍዓዊ ቅትለታት ኢማራት ቀጥታዊ ተሳትፎ ከም ዘለዋ እዚ ናይ ፀሓይ ቀትሪ ሓቂ እዩ ኣብ ሱዳን ዝካየድ ዘሎ ጽንተታት ኣብ ኢማራት ሓሊፉ ብልጽግና እውን ከም ዘለዎ እዩ ዝግለጽ ማለት ድማ ሱዳን ንሕቡራት መንግስታት ጥርዓን ኣቕሪባ ትርከበላ እተን ብኢትዮጵያውያን ዝምርሓ ዝነበራ ቢቱ ዝዓይነተን ድሮናት ናብ ትግራይ ንምብጻሕ ናይ ርክብ ጸገማት ከም ዘጋጠመንን እተን ንዓአን ዘዋፍርዎን ኢትዮጵያውያን እውን ከም ዘይመለኽዎን ጸብጻባት ከርድኡ ጸኒሖም ኣለው እዘን ድሮናት ክልላት ኣምሓራን ኦሮምያን ብበዝሒ ከም ዝጥቀሙለን ዝተሓበረ ኮይኑ እተን ኣብ ትግራይ ድማ በድማዕ መንገዲ ዝንቀሳቐሳ ዋነተን ናይ ኢማራት ዓረብ ዝኾና ሪንጉሎን ድሮናት ጥራሕ እየን ናይ ኢማራት ዓረብ ሚስጥራዊ ስርሒት ኩናት ሱዳን ኣብ ወደብ ቦሰሳ ሶማል ከም ዝብገሳ ድማ ተቓሊዑ ኣብ ሶማል ግዛት ፑንትላንድ ኣብ ዝርከብ መዕርፎ ነፈርቲ ቦሰሳ ዓበይቲ ነጎዳ ዝመስል ከበድቲ ድምፂ ኣብ መላእ ተወደዋይት ከተማ ከም ዝቀላሕ ድማ ተገሊጹ እተን ነፈርቲ ውሕድ ደቂቕ ቅድሚ ምዕላበን ጻዕዳ AE-76 ናይ ከቢድ ጽዕነት መጓዓዝያ ነፋሪት ኮይና ኣብ ጎና ኣዝያ ተመሳሳሊት ነፋሪት ከም ዝተረኣየትን ካብቲ መዕርፎ ነፈርቲ ቦሰሳ ዝተረኸበ ሚስጥራዊ ሓበሬታ የርድእ ክብል ረብ ሓበሬታ ሜዲ ስታይል ገሊጹ
ጀነራል ብልጽግና ከም ዝተሰጎገ ተሰሚዑ እዚ ምዕራብ ሓዊሱ 5 እዝታት ድማ ተመዲቦም ዘለዉ ኮይኖም መከላኸሊ ሰራዊት ወዲ በሻሻ ኩናት ሕድሕድ ኣሸሓተ ማይ ሰራዊት ከም ዝሞትዎ ድማ ይግለጽ። ማእኸሎት ኣመራርሓን ኣባላት ሰራዊትን ኣብ ኩናት ሕድሕድ ዝኸፍልዎ ዘለዉ መስዋዕቲ ደው ንኸብል እናሓተትን እቲ ወዲ በሻሻ ድማ ኣዘዝቲ እናቀያየረ ኣብ ዝተፈላለዩ ከባቢታት እቲ ሃገር ኩናት እናካየደ ቀፂሉ ይርከበሎ። እዚ ከምዚ ኢሉ እናሃለወ ድማ ቀረብ እዋን ሓደሽቲ እዝታት ናይ ምስራትን ከምኡ እውን ኣዘዝቲ ምልውዋጥ ከም ዘካየደ ድማ ተሓቢረሎ። ኣብ ሰሜን ወሎ ሰሜን ጎንደር ሓደሽቲ ክፍለ ሰራዊት ከም ተመስረትን ከም ተጣያሽን ፀብፃባት ድማ ይወፅሎ። ካብዚ ብተወሳኺ ዝተሰጓጉን ዝኸድዑን ከም ዘለዉ ዝግለጽ ዘሎ ኮይኑ ብተወሳኺ ድማ ናብ ካልእ ቦታ ክዘዋወሩ ዝግበሩን ጀነራላት ከም ዘለውን ምንጭታት መከላኸሊ ናይቲ ሃገር ገሊፆም ኣለዉ። እዚ ካብዚኣቶም ካብ ሓላፍነት ምተላዕሉ ድማ ኣዛዚ እዚ ምዕራብ ሌተናል ጀነራል መሰለ መሰረት እቲ ሓደ ምዃኑ ተሓቢረሎ። እዚ ኣዛዚ ሰራዊት ትግራይን ኣምሓራን ኦሮሞን ኣብ ዝተኻየደ ኩናት ሕድሕድ ሰራዊቶም ርሒሱ ተዋግእ እዩ። ብዙሓት ከም ንዝክሮ ድማ ኣብ ዝሓለፈ እዋን ንሰራዊት ኤርትራን ጀነራላት ኤርትራን ንምውዳስ ካብ ዝተጓየዩ ናይ ኢትዮጵያ ጀነራላትና ባህልቲ እቲ ሓደ ኮይኑ እዩ ዝለዓል። ንሓለቃ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ኣቦና ክብል ዝገልጸሉ ዝነበረ መንገዲ ድማ እቲ ሓደ መርኣያ እዩ። ሽንጋ ይበልጥም ደሞ ጀነራል ፊሊጶስ ምን ጊዜም ከኛ አልተለየም። አባታችን ነው፣ መካሪያችን ነው። አዘኛ አልተለየም። ብርግጽ እዚ ወታደራዊ ኣዛዚ ቅድመ ዋርሕ ኣብ ነቀምቲ ብልጽግና ከም ዝተገለጠ ኩሉ መንግስቲ ኤርትራን ህዝቢ ኤርትራን ምህራም ዝብል እናልዕለ ብተወሳኺ ድማ ናይ ሓላፊኦም ብርሃኑ ጁላ ምስታፍ እናልዕለ ባጫ ደበሌ ንጻድቃን ክገልጸ እንተሎ ሓደ እዋን ድማ ናብ ቄራ ቀይርና ክብል ገሊጽዎ ምንባሮ ይርስዕን። እዚ ድማ እቲ ናይ ግንባር ውግእ ብዓወት ከም ዝወድእ እዋን ክዛረብን ክዝክርን ድማ ተሰሚዑ ነይሩ። እኛር ሻዕቢያ አይቀጡ ቅጣት በመቅጣት ባድሜ ከተማ ላይ ኢትዮጵያ ሰንደቅ ዓላማ በማውለብለብ የዘመቻ ፀሐይ ግባትን ታሪክ ድል ለመላው ሕዝባችን ማብሰር ችሏል። አሁንም ያሉት የጦር ኃይላችን ጠቅላይ ኤታማዦር ሹም ፊልድ ማርሻል ብርሃኑ ጁላ ይገኝበታል። ከምዚ ዝኣመሰለ ምጎሳን ሓላፊ ምሩኽ ብርሃኑ ጁላ ዘቕርብ ዝነበረ እዚ ኣዛዚ ሰራዊት ተሰዊጉ ዝብል ምንጭታት መከላኸሊ እቲ ሃገር እናወፁ ዝርከቡ ዘለዉ። ብተወሳኺ ድማ ኣብቲ ዝሓለፈ ዝተኻየደ ውግኣት ጀነራላት ከም ዝተቐተሉ ምንጭታት ካብ ኢትዮጵያን ሓይልታት ምክልኻል ፋኖን ገሊፆም ምንባሮም ድማ ይርስዕን። እዚ ግን ክሳብ ሕጂ ብወዲ በሻሻ ዝተዋህበ ምላሽ የለን። ዕጡቋት ሰራዊት ሓራ መሬት ብዝብል ዝፍለጡ ዕጡቋት ኣብ ልዕሊ ሰራዊት ትግራይ መጥቃዕቲ ከም ዝኸፈቱ ተገሊጹ ኣሎ። ኣብዚ ሰዓት ዝካየድ ዘሎ እዚ መጥቃዕቲ ኣብ ከባቢ ወረዳ ራያ ዓዘቦን ወጀራትን ኣብ ዘራኽብ ከባቢ ምዃኑ ድማ ተገሊጹ ኣሎ። ሎሚ 2 ሕዳር 2025 ብሃንደብ ብሓይልታት ሓራ መሬት ብዝበሃሉ ዕጡቋት ዝተጀመረ እዚ መጥቃዕቲ ሕጂ እውን ከም ዝቐጸለ ይግለጽ ኣሎ። ኣብ መንጎ ራያ ዓዘቦን ወጀራትን ዝርከቡ ከባቢታት ሮኮታው ዝበሃል ከባቢ ብሰፊሑ እቲ ናይ ተኽሲ ልውውጥ ይካየድ ከም ዘሎ ድማ ተገሊጹ